አለህ እንደው ወድሮሚት ገና ከምሽዩ ርችቱን ክትኳስዩ ወድሮሚቱን ከምሽዩ ገና አይንሳደድን ንወድሮሚት ሓንቲ ጥሕቶ ስለዝሓተ እየ ከመይ ረኺብካየን ደቂ ዓይነዋሪ ከምዚ ዝበለ የለን ኣይፈላልኽን ኩሉ ሸዕ እናፀበቅክን ንበረ ኣሕዋተይ ሓወልቲ ክትመፅእ ከላ ቀልጢፍካ ደርፊ ኣውጢኻ ኣብ ዝተፈላለየ እዋናት ሓድሽ ደርፊ ተውጢኻ ሓንቲ ደርፊ ሎም ቁነ ክትመፅእ እያ ሰሚዐ ኣንድ ሰው እየ ናትካ ድያ ኣይ ናተይን ደራሲኣ ንስኻ ይኮንካን ኣነ ይኮንኩን መንዳ እዩ ኣንድ ሰው እየ ኣንድ ሰው እየ እሞ ክንፅበያ እወ ንፅበያ ደራፊያ ኣንድ ሰው እየ እዩ ገጣሚያ እውን ኣንድ ሰው እየ እዩ ዜማ ደራሲያ እውን ኣንድ ሰው እየ እዩ ሙዚቃ ኣቀናባሪ እውን ኣንድ ሰው እየ እዩ ተቀበልቲ እውን ኣንድ ሰው እየ እየን ኣብ ኣዋሽ ሚድያ ክትወፅ እያ ይመስለኒ ከምኡ ኢለ ውግዕኒ ነይሩ ኣንድ ሰው እየ በል መጣኹ ኣንድ ሰው እየ ኣለና ዶ ቀፀልና እምበኣር ክብረት ይሃበልና ግን እንታይ ኢሉ ነጊሩኒ ነይሩ ኣንድ ሰው እየ ክነግረክ እንደልየ እቲ ገጣሚያ ኣንድ ሰው እየስ ታ ግጥሚ ዶ ቁሩብ ንገረኒ ኢለዮ ካፍተን ዝነገረኒ ዶ ክነግረክን ሕራይ ንፋስ ኣሸጎዳ ሽውሹውታ እንተስሚዑ ዋላ ኣባኸራ ባዕሉ እንተተሲኡስ ኣንድ ሰው እየ ይብሉ እዩ ሽንኳይ ናይ ባሓቂ ድምፅን እንትሰምዑ ዋላ ናይ መኪና ጎማ እንተፈንድዩ ኣንድ ሰው እየ ለይቲ ብህርሶም ድሙ ገልጠም እንተኢሉ ከልቢ እንተነዊሑ ዓራት ዓጠ እንተኢሉ ኣንድ ሰው እየ ናይ ፌስታ ናይ ደስታ ርችት ተጉተጉ እንተኢሉ ርችት ናይ ምዕሻው ሰሚዖም ይሃሉ ኣንድ ሰው እየ እታብተን ዝነገረኒ ነበኒለይ ክብረት ይሃበልና ጠውታና ክንቅጥል ኢና ወድሮሚት ኢለክን እየ ርችት እውን ክትኮስ እዩ ወድሮሚት እውን ምሕዳርና ምምሻና ኢና ስለዚ ንቐፅል ወድሮሚት ክምለስ እዩ ክመላለስ እዩ ገና